Hello. Salam habari vibes kami tungkol kami welcome. So yeah, I think kalau abalat join ke government but naji kabs screen ke ከውሎኩም ሪከርድ ቪዲዮ ገብር ስለዘለዎ ማለት እዩ ስክሪን ሸር ዝረኣየኩም ዝረሃልዩ ተሓሳብኩም ከተካፍሉኒ ምደለኹ ማለት እዩ ናተይ ናይ ትሬዲንግ ቪው ይረአ ኣሎ ምናልባት ብሬን ፍቃድ ሂበካ ኣለኹ ኣንሚት ገረካ ኣለኹ يرى لهم إلى حاجة ما يعرفها. እስከ ብሬን ከመይ ኣሎ ትሬዲንግ ከመይ ኣሎ ሎሚ ኣናላይዝ ሰሪሕካ ዲኻ ዩኤስ 100 ወይስ ዩኤስዲ ኢኻ ትሬድ ትገብር ዘላ يرى أسدي غير ما كان قال أمني نورمال حانت أكاونت لاتني ያ ناتي مالتي بقى غير بايعات له بس فاندت جنيه أتوهن أنا بشتري في خبز جمعة إلى مسؤول معي بقول ኦኬ أنا هاي ኦኬ ብሬን دا ሶ يوتيوب أنا 100 كنكم مسؤول كاتر هاي هجري أمر أي بقول كنتني أتوهن ኦኬ ራይ ብሬን እስኪ ተው ተረኺብና ብሓንሳ ክንሪኦ ኢና እቲ ናይ ዩኤስ 100 ማለት እዩ አንድሮቢ ጆይን ጌርና ኣሎ ካልኦት ኣባላት እውን ጆይን ክገብሩና ሆፕፉሊ and yeah thank you for joining guys ምናልባት እዚ ቪድዮ ናተይ ንዩቲብ ክኸውን ይኽእል እዩ ሶ ሚት ክገብረኩም እየ ኣብ ዘድሊ ጥራይ ኣንሚት ገይረክ ኢንፎርሜሽን ዝህበኩም ክኸውን እዩ ማለት እዩ ያ ዝኾነ ፕሮግራም ስለዘይብልና ሎሚ ናይ ቪአይፒ መደብ ማለት እዩ ሶ እንዳሕራ ዝኾነ ኣይድያ ተሊኩም በቲ ግሩፕ መፅሓፍለይ እቲ ኣንሚት ክገብረኩም እየ ማለት እዩ ሎሚ ፕሮግራም ኣለኒ ምስ ናተይ ቲም ቪድዮ ሰሪሐ ንወሰዱ ኣሎም ናይ ትሬዲንግ ማለት እዩ ኦኬ ሶ ትሬዲንግ ቪው ጥራይ ዝረኣየኩም ዘሎ ወይስ ቴሌግራም ካልኦት ነገራት ስክሪን ዝረኣየኩም ኣሎ እዩ التريدين فيو تراح يزرع له مثلا مين لها ኦኬ ተኪ ወላ ወይ ሻ ሶ ኦኬ ሰላም ናይ ዩቲብ ፋሚሊ ከመይ ትኾኑ ሰላም ክትሉ ባዕሉ ሙሉእ ተስፋ እዩ ሶ ሎሚ ገለ ካብ ትሬድ ዝገበርክዎ ሪከርድ ገይረ ዝለቀልኩም ክኸውን እዩ ሶ ቅድሚ ምጅማርኩም this video is only for educational purpose and it's not financial advice and I'm not a financial advisor ዝኾነ ንትምህርቲ ጥራይ ዝዓለመ እዩ ማለት እዩ ብዘይ ዝኾነ ፍልጠት ወይ ብዘይ ዝኾነ ትምህርቲ ኣብ ሪል ገንዘብ ኢንቨስት ክትገብሩ ዝምከር ኣይኮነን ማለት እዩ ብዝተረፈ ግን ያ መጀመርያ ትሬድ ክንገብር ኢና ኣብቲ ትሬድ ዲፐንድ ጌርና ከዓ ድሕሪኡ እቲ ዝነበረ ውፅኢት ስቶፕሎስ ተኮይኑ ናይ ስቶፕሎስ ዝኾነሉ ምክንያት ቴክ ፕሮፊት ተኮይኑ ከዓ ናይ ቴክ ፕሮፊት ዝኾነሉ ምክንያት ዘካፍለኩም ክኸውን እዩ ማለት እዩ ሶ ብዕድል ንኩላትኩም ማለት እዩ and for you guys VIP ማለት እዩ ኩላትኩም ፅቡቅ ዕድል ሰዓት 9:45 ናይ ኤምፒኣይ ዜና ኣሎ ብከምኡ ምክንያት ማርኬት እንታሓቲ ክወርድ ኤክስፔክት ክንገብሮ ኢና ማለት እዩ ሶ 5 ሚኒት እንድሕር ደኣ ብ15 ሚኒት እንድሕር ደኣ ተኸይድና እቲ ስእሊ ነዚ ዝመስል እዩ ኮይኑ ፀንሐና ማለት እዩ and here order block ኣለና ማለት እዩ mitigation block እውን ክንብል ንኽእል ኢና ተከራኻሪ ይኮን ፌር ቫሊ ጋፕ ኣለና ኣብዚ okay I think Brahim you killing it man Euro USD them yeah good job I think yeah here ኣብዚ ኣኸባቢ እያ ኢንትሬስት ናትካ ዘላ መስለኒ Brahim so wow
نشوف ما and you are still holding. Amazing. Yeah, naty wins bezel though. I don't know. Um, the market is cooking something. Unfortunately, I don't know knowledge. So the XY can order broke up the Vatanala, which is تغايلو somewhere around here when متوهم راكب فترين مالتي. Only نهار confirmation تيبنا مالتي. Confirmation تيبنا نعطينا حاجة كوين يمكن نسبقنا still. أنا بوغني ماركت لكي تغوص الكور رالو إلى حاسبا يرى. Which is somewhere around here. Market كنس expect كيرا يرى مالتي. That's I مثلا then we have to wait. This كابجي يمكن أعطوت إيه كألي جن is low probability بتاعمي تغطات ناتو زحلي مالتي. So نبحث جنزة كن صراحة وينا high probability نحن راح نخ trade نكبر نخل مالتي. But أبناي 5 minutes أبناي 4 hour كمون أبناي 1 hour بحر try depend كنا trade نكبر توينا. Market نزي break كبر يقولون honestly liquidity وسيد له أبزم بتوصل كلكم 1 2 3 4 time frames مالتي. But up كم زعيت لهذا أريل جنزة تريد تقبل طوان كاجن. Yeah, you don't have. idea نافنا. Market somewhere ويبزق مثلا لو شوط كبر and long position كفت مالتي confirmation رينا of course or somewhere أبزق بابزي liquidity كوش كخلال له مالتي. So نلعب ونك خير اللي خمسة له who knows because زي تحطه يتعزلوا trade مالتي. It's just liquidity try ريها trade تيجر maybe مالتي. But honestly أنا trade زي بعدين نتوي يكون مالتي. Yeah, I think بريني so far بتعمل يو market صبوا صخر الكازلو. أنا بدي حدث أبناء psychology كلاسنا استمرنا إنتاي greediness نتنات كتريدين plan trade نايت كبر حدا خابتي destroyers سبحان أنا وتسبحان humanity. So far 1 to 6 بتعمل يو صبوا سيف مالتي بتعمل خا صبوا إنكر الخيب كذا لها مالتي. So زياب قمة تيخا yeah. Trade your plan, not your emotion. سمعتنا كذا يكون تناتنا plan not trade كبر. But you are very smart guy and a good trader. بعد خوشانة توصل تخيل لي خمس لين مالتي. And I don't know. قالوا في VIP join جربنا اليوم سكرين سلزي الرأي نزل معي.
So guys, simply ናብ ናትና ኢንትሪ ገዝኡኒ ማርኬት ዝመፅእ ዘሎ ሕጂ ኣብ ናትና ኢንትሪ ምስ መፀ እንድሕር ዳኣ ሪጀክሽን ተሪእና ከም ኮንፊርሜሽን ዝኾነ ምልክት ተሪእና كناتهم فتنا ማለት እዩ ባት ኣብ ከምዚ ሓዋው ሕጂ ናትና ፖይንት ኦፍ ኢንተረስት ኦሪጂናል ፖይንት ኦፍ ኢንተረስት ኣብ ታሕቲ እዩ ኣብ ሕጂ ድሕር ዳኣ ሎሚ ኣነ 1% ሪስክ ክገብር ሓሳብ ተልኒ 0.5% ገይረ ብዛዕባ ዳሜጅ እዚኣ ከዓ ትኽእል እየ ዋይ ቢኮዝ ማርኬት ስትሮንግ ቡሊሽነስ የርኢ ስለ ዘሎ which is bullish ናይ ምዃን ተቆጣ ስለ ዘርኢ ዘሎ ማለት እዩ and then ድሕሪኡ እንድሕር ዳኣ ስቶፕ ሎስ ናተይ ተሓሪሙ ናብ ናተይ ኦሪጂናል ቲፒ ተኮይዱ ድሕሪኡ 1% ሪስክ እቲ 0.5 ዝተረፈ ሪስክ ክገብሮ ክእል እየ ማለት እዩ and በዚ እቲ ሪስክ ማናጅመንት ናትና ብምስትኽኻል ሓደ ኢንትሪ ሉዝ ኣይንግብር at the same time ከዓ ብሓደ ግዜ እውን ኣብ ቀዳማይ ኢንትሪ ናትና ሙሉእ እቲ ናትና ማክሲማም ዴይሊ ድሮው ዳውን ኣይንበፅሕን ወይ ከዓ out of the game ኣይንኸውን ቀልጢፍና ማለት እዩ so it's better ከምዚ ዓይነት ኢንትሪ እንድሕር ዳኣ ክርከብ ከሎ ስፔሻሊ ከዓ ኢንትሪ እንድሕር ዳኣ ሕጂ ብዚ ናትና ኢንትሪ ምክንያት ገርና ናእትዎ ዘለና እንታይ ኢና ተባሂልና ሓደ ፌር ቫሊ ጋፕ ኣለና ኣብ 4 hour ኬና ተሪእናዮ ማርኬት ቡልሽ እዩ ዘሎ ስፔሻሊ ከም ትሪኦ ዘለኹም ብቦዲ ብሬክ ዝገብር ዘሎ ኣብ 1 hour እውን ተመሳሳሊ ብቦዲ እዩ ኣብ ናትና ኢንትሪ እውን ኣብዞም ትሪእዎ ዘለኹም ስትሮንግ ዝኾነ ካንድል ፈጢርና ኣሎ ምስ ኦርደር ብሎክ ማለት እዩ ኣብ ሎወር ታይም ፍሬም ኣብ 1 minute 5 minutes ምስ ወረድና ፌር ቫሊ ጋፕ ኣብዚ ገዲፍልና ኣሎ ምስ ኢንቨርዥን ፌር ቫሊ ጋፕ here is our inversion fair value gap ኣብ ዘለና እዚ ኣብ ግምት እቲና ኢና ትሬድ ንገብር ዘለና ማለት እዩ ብተወሳኺ ኣብ ናይ ዴይሊ እንድሕር ዳኣ ተኸይድና ማርኬት ኤክስትሪምሊ ሴል ተገይሩ ስለ ዘሎ ማለት እዩ ሶ እንድሕር ዳኣ ስቶፕ ሎስ ተኮይኑ ሪስክ ማናጅመንት እንድሕር ዳኣ ሓሊና ኣትተልና ታት ማች ፀገም ዘሎ ይኮኑ ማለት እዩ እቶም ጆይን ዘይገበርኩም ቪአይፒስ ሪከርድ ገይረ ዩቲዩብ ንሰደልኩም ክኸውን እዩ ማለት እዩ ሶ ኩላትኩም ትመሃሩ ትኽእሉ ኢኹም ማለት እዩ ስፔሻሊ ንዩቲዩብ ዛ ቪድዮ ሪከርድ ዝገብራ ዘለኹ ዳስ ዋይ ንዓኻትኩም ፓርቲስፔት ዘይገብረኩም ዘለኹ ወይ እውን ኣብቲ ናትኩም ናይ ኢንትሪ ተመልኪሽና ዘይንዛረብ ዘለና ማለት እዩ ሶ ማርኬት ኣብ ናትና ኢንትሪ መፂልና ኣሎ ሕጂ ክንገብሮ ንኽእል ነገር እንታይ እዩ ክንፅበ ኢና stop loss here our original stop loss ኣብዚ ይኸውን but unfortunately market ከም ትሪእዎ ዘለኹም strongly ንታሕቲ ዝወርድ ዘሎ ስለዚ still we have to wait ክንፅበ ክንክእል ኣለና ማለት እዩ ሕጂ እውን ኣይክንኣቱ ኢና still ክንፅበ ክንክእል ኣለና ድሕሪ 1 minute now so I think ኣት ኣለኹ 0.5 ኣብዚ ከዓ $200 ሪስክ ገይረ ኣለኹ መስለኒ and we're gonna see it so expect ንገብሮ ዘለና ማርኬት ካልእ ሃየር ሃይ ንክፈጥረልና እዩ መጀመርያ ቴክ ፕሮፊት ናትና ኣብዚኣ እያ ክኸውን which is copy ገርና alert ክንገብር ኢና here and second take profit ናትና ከዓ ኣብዛ 100 ትብዘላ ክትኸውን which is ናትና ናይ 100 what you call it like 100 ናይ ፊቦናቺ ናትና ማለት እዩ it is US 100 stop loss ምንካርመልና ክእል እዩ there is no guarantee ማለት እዩ but still it worth the pain ኣብ ናተይ ፈንድድ automatically 0.5 ሪስክ ገይረ ዘለኹ እዚ ኣብ ብምፍታን ዘሎ ብሮኮር ናተይ ከዓ ኣብ I think ናብ ከባቢ 200 ዩሮ ሪስክ ገይረ ኣለኹ ማለት እዩ so we're gonna see it first take profit ናትና 200 ክንሰርሕ ኢና መስለኒ second 300
I think take profit ናትና ብጣዕሚ ክፀይብሎ ምስለኒ so it's better first take profit ኣብዚ ከባቢ ተገርና ማለት እዩ not want to at least ክኸውን ክኽእል ኣለዎ ናትና first ማለት እዩ here it's not wanted to I think want to ናትና እዩ ብዝኸባቢ ዝኸውን ዝኸፈል ኮሚሽን ኣለዎ ስፕሪድ እውን ሃይ እዩ ኣብ ናስዳክ ማለት እዩ and here is our target is previous day high but it's strong market ንታሕቲ ናይ ሙራት ተኽእሎታት እዩ ዘርኢ ዘሎ okay we're gonna wait and see so guys it's I think unfortunately stop loss have been hit yeah okay نريا هنا صبينا مالتي هلا مرات يلا and then we're gonna try one more لقد LCL طوينا it's a loose day it's fine accept and close is better yep here is our original point of interest still the market is going crazy so yeah marketنا ملاتنا point of interest مسئلنا له and نزي more أقداشي تقبرا نقدر نتاعي up 4 hours نحن أتخيلنا here يكرر لنا ኣብዚ ከባቢ እዚ ፌር ቫሊ ካብ ምህላው እዩ ማለት እዩ ሶ ማርኬት ነዛ ፌር ቫሊ ካብ እዚኣ እንዳሕራ ሬስፔክት ገይሩ ንላዕሊ ናይ ምምላስ ተኽእሎታት ተልይዎ ዝኾነ እዛ ኢንቨርዥን ፌር ቫሊ ካብ እዚኣ ምስ ገምጠላ ማለት እዩ ክንኣቶም ንፈቲ ኢና ከዘይ እታ ፌር ቫሊ ካብ ሳ ሬስፔክት ገይርዋ ግን ሬድ ፍላግ ማለት እዩ ክንኣቱ ኢና ማለት እዩ so ገምፂልዋ ኣሎ ሕጂ 1 ካንድል ክንፅበይና ኣብ 1 ሚኒት ስለ ዘለና ማለት እዩ ድሕራ ሪቨርስ ተገይራትልና it will be amazing ማለት እዩ We are still waiting here. Come back. Here. No. Then go, okay. Like I had to have go tell Kyle, email us as one. Okay, go, okay. It's like I'm the
let's see it now. Emotional market, like emotion ዘለዎ market ኮይኑ so ኣንጻር ማለት እዩ ናራ ተመለስ ኢልካዮ ማግኔት ክንገብር ንኽእል ኢና ኣብዚ ከባቢ ዘይደጋገ strong magnet here ያ ካብታ ተመለስ ዝበልናያ ትመለስ ኣላ ሕጂ ካብታ ንላዕሊ ቅፅሊ ዝበልናያ it's emotional market told you guys strong ዝኾነ ቢሪሽ ሙቭመንት እውን ኣሎ ባት እቲ ተኽእሎታት ካብ ቢሪሽ ናይ ምዃን ቡልሽ ናይ ምዃን ተኽእሎታት ኣለዎ ማለት እዩ and liquidity ምውሳዱ ናይ ኒውዮርክ ሂል ዞን ሰዓት 10 ምህላውና which is ናብ ኒውዮርክ PM ሂል ዞን ገፅና ንፀጋዕ ዘለና so there is reversal possibility እዛ ናይ 4 hour ፌር ቫሊ ካብ ኣብ ግምት እቲና ማለት እዩ ድሕራ ተዘይመፂልና ከዓ already 0.5 ከሲርና ኣለና and you're gonna close the market guys እንድሕር ዳ ነዛ ካንድል እዚኣ ነዛ 1 hourly candle break ተገራታ which is somewhere around here ናይ ምምላስ ተኽእሎታት የብልናን ክንዓፅዋ ኢና ቻርት ናትና ማለት እዩ because ድሕሪኡ market gonna fly ኣብዚ ማግኔት ትጥቀም ስለ ዘለኹ እዩ እዚ ዳብየኒ ዘሎ ድሕሪ እዚ ማርኬት ኤክስትሪምሊ ቡሊሽ ናይ ምዃን ተኽእሎታት እዩ ዘለዎ ቅድሚኡ ተመሊሱ ጥራይ ኢና ክንኣቱ ማለት እዩ እንድሕሪኡ ተኮይኑ ያ ቢሪሽ ናይ ምዃን ተኽእሎታት እውን ኣለዎ ማለት እዩ ሶ ኣብዚ ፓርሻል ትወስድሉ እምበር ምስ ተመልሰ ኢንተር ንገብረሉ ይኮን and maybe ተተመሊሱ ናይ ምሸት ማለት እዩ somewhere around here ኢና ትሬድ ክንገብር ክንፍትን ማለት እዩ ካብዚ ዘለዎ ዞን ካብዚ ትሬድ ኣይክንገብር ኢና ማለት እዩ እንኮ መራፂ ዘላ ኣብዚኣ ክንኣትወላ ንኽእል እንታይ ካብዛ ዘላታ እንድሕር ዳ ተመሊሳ ናብዛ ፌር ቫሊ ካብዚኣ ኢና ኢንኬዝ ክንኣቱ ንኽእል ማለት እዩ ስቲል እውን እቲ ስትሮንግ ቢሪሽ ማለት እዩ ዘሎ yeah I think almost كأتولنا قريب له then we have to wait and wait no because قلت قاعدتي لهم but we enter here for Zagaburn so still we have to wait a little bit and حجونا هيك عاطينا some rejection تزيرينا nope inversion fair value gap ناتنا is like that bargain ولا so it depend أبزا كان رزيا depend كنا نعطينا ولا شيء okay now I'm in
بنرك ده thank you. So the established Harima, I think I'm gonna lose yeah 1.5 1 point yep somewhere around $2,000 ب100 مالتي and 300 عن 3,300 خسرني مالتي but yeah I think خسري لي ذاته مرات خسي خلاص I don't know we're gonna see it together probably 1 to 3 average was delete علمي so gonna be something about 6,000 or maybe less partial قضيت ناتو شيء نعمل جيم by the way of the account ناي trading view 2,000 plus 8 and approach that account نقرأ بحمل شميتين سوسان كباب سريح الله نحر yeah so far possible زلخوات زناي broker زكتين لكم زلخو account مالتين so yeah payout and ab withdrawal ab deposit كم بصرف ويكاتناتهم process كمي معاني لسنا زلو so far رقيبي معلو and حجي أبدا أول حزي أمودات عملتي withdraw كجبري أكوابي $1 إيرو صحيح أي إيرو أكاونت دلاتن دحر دا فاست زون withdrawal اليوم زعبا بروكر فيديو صراحة لكم نوع جزء زعبا بروكر صراحة لكم زعبا بروكر صراحة لكم بلا لهم so yeah we're gonna see it about بروكر فيديو صراحة عملت like full tutorial يخو أكوابي 30 دقيقة ساعة 4 دقائق كودع لكم كفتني مالتي yeah honestly እዚያ እንድሕር ቲፒ ተሃሪማና ከባቢ 6000 ዘይኮነ ቀዲምና 0.5 ከሲርና ስለ ዘለና ሽሕን ገለን ቀንስሉ ማለት እዩ ፕሮባብሊ ናብ ከባቢ 4,800 I think so የምዃን ተውለታት ኣለዎ ማለት እዩ but you know up trading يربي ማለት እዩ ሎሚ ገንዘብ ሰራሕና ለይ ሃፀባሕ ክስብ ለይ at the end of the day ኣብቲ ወርሓዊ ናትካ ታርጌት ኣብ ወርሓዊ ኢኻ ናትካ ብስራሕካዮ ገንዘብ withdraw ተዘይገርካ ተውፅኦ ተዘይክኢልካ ገንዘብ ሰሪሓ ክትብላ ኣይትኽእልን ኢኻ ዋይ ምክንያቱ ናይቲ ማርኬት እዩ ፓርቲሲፔት ክትገብረሉ ኢኻ ትመልሶ ኢኻ ከይድ ይኽእል እዩ ስዊት ናይ ትሬዲንግ ሂወት መቕረት ዝህልዎኻ ማለት እዩ በቲ ሓደ ግዜ ዊዝድሮ ተገርካዮ ናትካ ገንዘብ እዩ ሕጂ ኣነ ዊዝድሮ ተገርዮ ናብ ከባቢ 60% ዝኸውን ካብ ዊዝድሮ ዝገበርክዎ ላይክ ኢንቨስት እየ ዝገብሮ ኣውቶማቲካሊ ኢንቨስት ይገብሮ ክሪፕቶ ኣብ ስቶክ ማርኬት ካልኦት ነገራት እውን ኣለዉ እንድሕር ደኣ ዊዝድሮ ተዘይገርዮ ፕሮባብሊ ትሬድ ይገብረሉ እየ ማለት እዩ ትሬድ ይገብረሉ ኣለኹ ማለት ከዓ ያ ናይ መሊስካ ምክሳር ተኽእሎታት እውን ኣለዉ ናይ ምክሳብ እውን ተኽእሎታት ኣለዉ ማለት እዩ ኩሉ ግዜ ትኸስብ ወይ ትኸስር ጥራይ ይኮነን ኢት ዲፐንድ ፕሮባብሊቲ ትሬድ ክሳብ ዝገበርና ማለት እዩ so ንሓጂ ሰፋር ፅቡቅ ከድልና ኣሎ ባት እንድሕር ደኣ ብሬክ ክገብር ተዘይክእሉ ንላዕሊ ትርጉም ዘለዎ ይኮነን ማለት እዩ
Low US. Let's go. Okay. ካልእ ብዘይ ዝጥቀመሉ ዘሎ ብሮከር ዝጥቀሞ ላይፍ ኣካውንት ኣለኒ ባት የዓመታዊ ታርጌት ናተይ ወዲ ትሬድ ኣይክገበር እየ ሕጂ ሓድሽ ዓመት ኣብ ብምኽሳር ክሎዝ ክገብር ኣይደልን ማለት እዩ ሶ ኣብ ፈንድድ እውን ኢትስ ላይክ ዝተወሰኑ ኣካውንት ኣለዉ ነዊሕ ግዜ ሆልድ ዝገበርክዎም ሪስክ ዝገብሮም ዘለኹ 2026 we gonna come stronger, brighter, and spiritually like new. So now break even ምእታው ኣብዚ ኣድቪዚብል ድዩ ወይ ዝምከር ድዩ ኣብ ሕጂ ማርኬት ፅቡቅ ኣለና ኣሎ ብሬክ ኢቨን ምግባር ድምከር ነገር ድዩ ኣነ ሕጂ ኣብ ብሬክ ኢቨን ስ ቤተር እዛ ናትና ስተብሎስ ማለት ሕጂ ብትሓት እንሻላ ማርኬት ዋን ኢሉ ንላዕሊ ብሬክ ገርና ኣሎ እዛ ካንድ እዚኣ ማለት እዩ ብቦኒ ብሬክ ተገርና ስተብሎስ ናትና ናብዚ ከባቢ ዝኸነቅርቦ ንኽእል ኢና ዋይ ምክንያት ትርጉም የብሉን ማርኬት እንኸዳ እዚኣ ተመሊሱ ዝሰብራ ተልዩ ስቲል ክናምኖ ይንክእል ኢና ማለት እዩ ንላዕሊ ብሬክ ክገብር ክላሎ ክምለስ በሊነ ጆ ፀገም ዘሎ ይኮነን ንላዕሊ ብሬክ ክገብር ኣለዎ ክምለስ ኣለዎ ብሬክ ክገብር ኣለዎ ተመሊሱ ንሕራ ነዛናትና ስፔሻል እዛ ቀዳሚቲ ስዊንግ ትፈጥር ዘላ ሌግ እንድሕራ ዝሰብራ ተልዩ እስ ወርዝ ዝገብር ዓይነት ማርኬት ኣይኮነ ሶ ዝተብሎስ ናትና ጆ ናብዚ ከባቢ ዝኽነቅርቦ ንኽእል ኢና ንዓይ ፓርሻል ክወስድ ካብዚ ሕጂ ፓርሻል ክወስድ ኣይደልን እየ ኣብ ናተይ ፈንድድ እውን ኣልሞ ፅቡቅ ዝኾነ ኣማውንት ሰሪሕ ኣለዎ ሶፋር ማለት እዩ ባት ስቲል ናይ ምፅባይ ተኽእሎ ክፍታለን ኣብዛ ላይፍ ኣካውንት ናተይ ከቅርባ ክእል እየ ሜቢ somewhere around here ማይ ዝተብሎስ ናብ 46 ኢሮ and still ክንፅበ ኢና ማለት እዩ let me know my ናተይ ማይክሮፎን ተበላሻላ normal ብዘይ ማይክ ሪከርድ ዝገብሩ ዘለኹ ምስሊ እንደዝሕጅቦ unfortunately ድምፂ ተፀሊኹሞ just ኣብ ትራይ ፎከስ ይግበሩ ማለት እዩ ካብ መጀመርያ እውን ያ ደረፋይ ምኮንኩ ነረ ድምፂ እዩ ጥቅምቲ ዝኸውን ነይሩ relax guys relax and focus relax and focus yeah so it's not good maybe here is fair value gap ማለት እዩ እንደዚህ ሙራዱ ግን ሓድሽ ዓመት ስለ ዝኾነ ኦነስትሊ ኣብ ሓድሽ ዓመት ኣብ ሲኦቲ ኮሚትመንት ኦፍ ትሬደርስ ዳርዳ ተኸድና the market is unpredictable ማለት እዩ ብጣዕሚ ኢኻ ክትገምቶ ዘይትኽእል ማለት እዩ so yeah I don't know okay let's wish it like ኣካውንት ናተይ ትሬድ ዝኣተውዎ ክዓፁ ገለ like no maybe ነዊሕ ዓመት ገይረ ኣለኹ ከይከስር ካብ ዝዓፁ ማለት እዩ we're gonna hold it okay ኣትቅድሚ ምእታውካ እንድሕርዳ ኦኬ እዚ ኣማውንት እዚኣ ተኸሲረ ፀገም ዘሎ ይኮነ ኢልካ ተኣቲኻ ደው ሰብል ተኸሲርናስ is fine guys okay
Okay, guys, I think بጣዕሚ ፅቡቅ ከደልና ኣሎ ማርኬት and yeah, I think ተፀቢናዮ ስለ ዝኾንና እዩ ናትና ናይ ሳዕሪ ውፅኢት እዩ ዝኾነ ዝሃበና ኣቦር የለን ናይ ፀሎት እንታይ ከለ ይኩን this is a pure skill of the inner circle trader. This is the result of the GOAT ICT Michael J. Handleton. We're gonna print money today, tomorrow, the day after tomorrow, again and again and again and again. Yeah. So, yeah. Yep. Our TP, ኣብዚ ክንትሪእዎ ዘለኹም ኣብዚ ከባቢ ኢና ክንገብራ ኣብዚ ዘለዎ ናይ ምምላስ ተኽእሉ let's check it. ናይ ምምላስ ተኽእሎታት ኣለዉ ዶ? Yep. ናይ ምምላስ ተኽእሎታት ኣለዉ. Why? Because this is the US 100. US 100 ድሕር ደኣ ግሪድ ተሊካ which is ተሰሲዕኻ is crazy. So ኣብ ናተይ ፈንዲ challenge partial course የብዛ ዞን እዚኣ ማለት እዩ. Why? Because 1 to 4 እዩ ዘሎ ኣብዚ ከባቢ ዝተመፂና I think 1 to 2 1 to 3 ሂብና ኣሎ ማርኬት. So it's a lot of money, guys. A lot of money. Just take it like okay. ኣብ ዩቲብ ከልኩም ቼክ ትገብርዋ ተለኹም ኣብ ስክሪን ፅሑፈልኩም እዩ. It's a lot of money. Just I don't want to speak here, but I make today. Oh shit! Holy moly! Okay, in the VIP ክስደልኩም እዩ. Where is this? Holy. And no trade, by the way. ካብ ሎሚ ክሳብ 1 ዓመት celebrate ንገብር no trade. No trade. Where is this? I'm gonna send this. Yeah. It's crazy. It's just a new record, by the way. No music, no celebration, just money. Just number. No dancing, no drinking, no alcohol, only pure water. Hello? Knock, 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 knock. By the way, editor ናተይ ስእሊ ስለዘለ ይብል ኣሎ and then እዚኣ ስክሪንሻት ገይራ ስወደሉ እያ ማለት እዩ. Here. So next copy alert next partial ክንወስደሉ ማለት እዩ. Will be once it's honestly it here.
إذا فير بالي قبلها خمي رياكت كنت قبرا كريا دليا مالتي يشتري بصرفة بصراحة فوكس قبري guys. Full TP guys النهارده full TP تهايما ماركت no trade حساب حدش عام 2026 see you next year it's crazy صرت مش مع التتراي تاريخ النالو and then أبزع جوان كوينا next year بخلنا أنا بالخليل what a little world. It's beautiful guys. Market comes to the next and next is here. Otherwise, it will be disaster. Something around here. Okay, new hour. This saat ማለት እዩ. So new hour candlestick نتاحت manipulate ገይሩሎ. That's why market ንድሕሪት retrace ገይሩ ዘሎ ማለት እዩ. So ካብ ዘሎ ናብ ገፁ ይኸይድ ዝብልካ we're gonna see it, but still ናብ ናትና stop loss ተኸይዱ we're gonna secure a good amount of cash guys. Already saved
partial ስለወሰድና ማለት እዩ Okay guys, so I think break even ከበለ ወርዝ ኣይገብርኒ እቲ ግዜውን ኣፍለና ስለ ዘሎ ማለት እዩ break even comes in at a stop loss, then you're gonna see it. እዚኣ break ተገይርዋ እዩ structure ፅይቅ honestly. So yeah, still ከምዚ ምውራዱ yeah, still it is US 100 ማለት እዩ ብጣዕሚ ቾፒ ዝኾነ ማርኬት እዩ Yeah, I think I'm out guys. Here ኣብዚ ኣውፅኣትኒ ናብ ከባቢ 25% ዝኸውን ናተይ ናይ ፈንዲ ቻሌንጅ ጥራይ ደይዓፅፍዎ ኣሎ ማለት እዩ ናብ break even ኣቕሪበ የፀኒሐ and then it's flying again. Yeah, so thank you for watching guys. The tip is today is ኣብዚኣ partial ብምውሳድና it's good, I think so ይብል ማለት እዩ I don't know ንዕራ ተመሊሱ ልዓል ተኸይዱ ሕጂ but እዚ ኩሉ ምምላሱ ወርዝ ዝገብር ኣይኮነን ማለት እዩ even ድሕር ደኣ ከም ጀምበርቲ ትሬደር for me ንኣብነት ኣብ ፈንዲ ቻሌንጅ ናተይ ኣብ ፈንዲ ናተይ ኣካውንትስ ማለት እዩ ላይክ ሙሉእ ብምሉእ ኣብዚ ከባቢ እዚ ክዓፅው ምኽኣልኩ ከም ጀምባሪ ማለት እዩ ድሕር ደኣ ዝኾነ ኣካውንት ትሬድ ዝገብር ተለይ ኦኬ ሓደ ግዜ ድሕር ደኣ ብሬክ ተይገርለይ እኹል ምልክት እዩ ማለት እዩ ወይ እውን ኣብ ላዕሊ ድሕር ደኣ ማርኬት ብዝግባእ ዘይከይድ ተልዩ ፓርሻል ምውሳድ are visible ማለት እዩ ንዓይ ወርዝ it's like ንዓይ it's fine ንኣብነት ኣብዚ ስክሪን ትሪእዎ ዘለኹም ኣብ ከባቢ 250 ገለ ንላዕሊ ወፂኡ ነይሩ ተመሊሱ ኣውፂእኒ it's fine ተመሳሳሊ ኣብ overall I think ናብ ከባቢ
ዝተወሰነ ገንዘብ ተሪሕና ኣለና ማለት እዩ so yeah thank you for watching guys I think ሎሚ ኣብዚ ከኣኸለና እዩ ማለት እዩ ኣብ ቀጻሊ ብካልእ ቪድዮ ብካልእ መደብ ክንራኸብ ኢና ማለት እዩ but yeah full take profit ስለዚ ወሰድና ሎሚ ምናልባት ትሬድ ክንፍትን ኢና ቅድሚ 1 ዓመት ዝኾነ እንድሕር ደኣ ጽቡቕ መተው ተረግና ጥራይ ማለት እዩ thank you it was amazing guys and VIP thank you for joining and video ክጽዕነልኩም እየ ምናልባት ሪቪው ክትገብሩ ትኽእሉ እዮም ሓደ ነቁር ክነውሖ ክእል እዩ but ብዝተኻለ መጠን ሕጽ ገይረ ክሰደልኩም ክፍትን እየ ማለት እዩ thank you